እዙይ ሬድዮ ዓዳልዩ ድምፂ ኤርትራውያን ናይ መሰል ስምዕታ ፋይዳ ትርከቦ ግልበስ ብሩፍታ ናይ ልሳን ዒታ ኣስጊራ ተቃታ ኩራትን ኩራን ሰማዕትና ከመይ ቀኒኹም ሬድዮ ዓዳል ናይቶም ድምፆም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ ሬድዮና ወትሮ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቋፅራ ኣስመራ ኣብ ሓፂር ማዕበል 11670 ኪሎ ሃርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረበኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ ፈነወ ሬድዮና ክትከታተሉን ከተስርሑን ዓብዪ ተስፋ ኣለና ሰናይ ምክትታል ንምንኤልኩም እዚ ሬድዮ ዓዳል እዩ ድምፂ ኤርትራውያን ናይ መሰል ስምዕታ ፋይዳ ትርከቦ ግልበስ ብሩፍታ ናይ ልሳን ዒታ ኣስጊራ ተቃታ ክቡራትን ክቡራንን ሰማዕትና ከመይ ትغንዩ ድሕሪ ዕዙዝ ሰላምታና ናይ ሎሚ ረቡዕ ዕለት 5 ሚያዝያ 2017 መደብ ፈነዋና ንጅምር ብመጀመርያ ከምቲ ልሙድ ብሃገራዊ ዜና ክንጅምር ኢና ብምቕፃል ካብ ኣባል ሬድዮ ዓዳል መንእሰይ ሓጎስ ስዊዘርላንድ ሓንቲ ግጥሚ ከነቕርበልኩም ኢና ኣስዒብና መደረ ፕሮፌሰር ተስፋጽዮን መድሃንየ ሓምሻይ ክፋሉ ክኸውን እዩ ከምቲ ልሙድ መደባትና ብሃገራዊ ዜማታት ከነስየንዮ ኢና ምስ መደባትና ሰናይ ምክትታል ንምንኤልኩም እዚ ሬድዮ ዓዳል እዩ ክቡራትን ክቡራንን ሰማዕትና ካብ ሬድዮ ዓዳል ሙቕ ሰላምታና ይብዛሕኩም ቀፂልና ንሎሚ ረቡዕ ዕለት 4 ሚያዝያ 2017 ዘዳለናዮ ዜና ነቕርበልኩም ኣቐዲምና ብርእስቲ ዜና ንጅምር ሚኒስትሪ ወፃኢ ጉዳይ ኣሜሪካ ሓይሊ ባሕሪ ኤርትራ ዝርከቦም ኣብ ልዕሊ 30 ትካላት ውልቀ ሰባትን እገዳ ኣፅዋር ገይሩ ኣብ ማሒር ዝርከብ ኤርትራዊ ጋዜጠኛ ዳዊት እስሓቅ ንቢዩኔስኮ ዝተመደበ ሽልማት ዓለም ለኻዊ ሓርነት ፕሬስ ናይ ዓመት 2017 ክቕበል ተረቂሑ 313 ስደተኛታት ካብ ኤርትራ ናብ ኢትዮጵያ ከም ተሰደዱ ሬድዮ ጋሕታ ኣቃሊሓ ክቡራን ሰማዕትና ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም ዋሽንግቶን ሚኒስትሪ ወፃኢ ጉዳይ ኣሜሪካ ብመሰረት ኣብ ልዕሊ ኢራን ሶርያን ሰሜን ኮርያን ዝጸንሐ ዓንቀጽ ሕጊ ኣገዳ ኣጽዋር 30 ትካላት ውልቀ ሰባትን ከምኡ እውን 10 ሃገራት ንኣጽዋር ዝምልከት ነገራት ሂበን ወይ ተቐቢለን ብዝብል ኣብ ዝርዝር እገዳ እእትይዎም ኣሎ እተን ትካላትን ውልቀ ሰባትን ኣብ ምምዕባል ሚሳይላት ወይ ጃምላዊ ዕንወት ከስዕብ ዝኽእል መሳርሕታት ኣብተን ሃገራት ብምቕባል ወይ ብምሃቢው ኣብ ናይ እገዳ ዝርዝር ኣእትይወን ዘሎ እቲ እገዳ ዝኾነ ይኹን ናይ ኣሜሪካ ትካል ነተን ተጠቂሰን ዘለዋ ትካላት ዝኾነ ዓይነት ኣቑሑት ኮነ ናይ ቴክኖሎጂ ሓገዝ ከይህበን ከምኡ እውን ካብቶም ዝተጠቕሱ ውልቀ ሰባት ኣብ ዝኾነ ፕሮግራማት ሓገዝ ኣሜሪካ ከይሳተፉ ዝብል እዩ ሓይሊ ባሕሪ ኤርትራ ምስኡ ዝተኣሳሰር ኣብቲ ዝርዝር ብምእታው ግብረ መልሲ ዝሃበ ሚኒስተር ዜና ኤርትራ ናይ ሓሶት ጠቐነ ክዝርግሕ ድሕሪ ምቕናይ ገለ ኣብ ሚኒስትሪ ወፃኢ ኣሜሪካ ዘለዉ ዝተወሰኑ ውልቀ ሰባት ነቲ ዝሓለፈ ዝፈሸለ ፖሊሲ ኣብ ክንዲ ምእራም ጌጋ ሓበሬታ ብምዝርጋሕ ክቕፅሉ ዝደልዩ ይመስሉ ኢሉሎ ክብል ሬድዮ ድምፂ ኣሜሪካ ኣቃሊሑ ኣብቲ ንክልተ ዓመት ዝጸንሐ ኣገዳ ኣጽዋር ገለ ትካላት ሩስያ ቻይና ሱዳን ግብፂ ኢማራት ዓረብን ካልኦት ብርክት ዝበላውን ኣብቲ ዝርዝር ተጠቒሰን ኣለዋ ሸወደን ኣብ ማሒር ዝርከብ ኤርትራዊ ጋዜጠኛ ዳዊት እስሓቅ ንቢዩኔስኮ ዝተዳለወ ሽልማት ዓለም ለኻዊ ሓርነት ፕሬስ ናይ ዓመት 2017 ክቕበል ተረቂሑ ተዓዋቲ ሽማግለ
እዚ ሽልማት ኣብ ዝመጽእ ወርሒ ግንቦት ኣብ ጃካርታ ኢንዶኔዝያ ኣብ ዝጽንበል ኣህጉራዊ መዓልቲ ሓርነት ፕረስ ዝወሃብ እዩ። ድሕሪ ባይታ ናይ ዳዊት እስሓቅ ንምርኣይ ኤርትራዊ ሹደናዊ ዳዊት እስሓቅ ሓደ ካብ መስረቲ ናይቲ ብብሕቲ ጋዜጣ ሰቲት ክኸውን እንከሎ ኣብ 2001 ኣብ ኤርትራ ምስ ምእሳር ናይቲ ብሕቲ ጋዜጠኛታት ከም ዝተኣስረን ክሳብ ሕጂ ሃላዋቱ ከም ዘይፍለጥ ንሽልማት ዳዊት እስሓቅ ኣብ ዝተዘርግሐ ጸብጻብ ዩኔስኮ ተገሊጹ ይርከብ። እቲ ጸብጻብ ንመወዳእታ ግዜ ብዛዕባ ሃላዋት ዳዊት እስሓቅ ዝተገልጸ ኣብ 2005 ዓመተ ምህረት ምዃኑ ተወሳኺ ሓቢሩ። ዳዊት እስሓቅ ሽልማት ዓለም ለኻዊ ሓርነት ፕረስ ክቕበል ዝተወሰነ ኣብ ዓውዲ ማዕከናት ዜና ብዝፍለጥ ሻራ ዘይብሎም ኣህጉራውያን መመይቲ ናይ ሓባር ድምፂ ብዝወሰንዎ ውሳነ እዩ። እቲ ሽማግለ ሽልማት ዩኔስኮን ጆሌርሞ ካኖን ዝተባሂሉ ይጽዋዕ። ዳይሬክተር ጀነራል ዩኔስኮ ኢሪና ቦኳሻ ነዚ ኣመልኪታ ዳዊት እስሓቅ ክሽለም ዝበቃዓሉ ብዘርኣዮ ትብዓትን ጽሩዕ መርገጺ ኣብ ሓሳባትካ ብሓርነት ምግላጽን ዝብሉ መምዘኒ ዘማልእ ኮይኑ ስለ ዝተረኽበ ምዃኑ ገሊጻ። ብተወሳኺ ንመሰረታዊ ሓርነት ንምጥባቕ ትብዓት ተወፋይነት ከም ዘድሊ ብምሕባር እዚ ድማ ካብ ብሉጽ ክብርታት ጅለርሞ ካኖ ምዃኑ ተረድእ። ከምኡ ብምዃኑ ንዳዊት እስሓቅ ነዚ ሽልማት እዚ ብምሃብ መልእኽቲ ከነመሓላልፍን ኣበርክቱኡ ከነጉልሕን ስለ ዝደለናዮ ትብል። ፕሬዚደንት ናይ ኣህጉራዊ መመይቲ ሽልማት ዩኔስኮን ጅለርሞ ካኖን ዝኾነ ሊላ ባንኮ ብወገኖም ዳዊት እስሓቅ ነዚ ሽልማት ምርቁሑ ምስ ነዊሕ ዝርዝር ኣስማት ንሓቂ ዝቆሙ ተባዓት ጋዜጠኛታት ከም ዝጽንብሮ ይገልጽ። ሓቂ ንምድላይ ገሊኦም ህይወቶም ዝኸፈሉ እዮም። ካልኦት ድማ ኣብ ቤት ማእሰርቲ ዝርከቡ ክኾኑ ከለዉ ዳዊት እስሓቅ ንኣስታት 16 ዓመታት ብዘይ ክስን መስርሕ ፍርዲ ኣብ ቤት ማእሰርቲ ተኣሲሩ ይርከብ። ነዚ ሽልማት ብምሃብ ድማ ዳዊት እስሓቅ ይፈታሕ ንብል ኢሎም። ኢትዮጵያ 313 ስደተኛታት ካብ ኤርትራ ናብ ኢትዮጵያ ከም ዝተሰደዱ ሬድዮ ጋሕታ ኣቃሊሓ። ኣብ ጸብጻብ ቤት ጽሕፈት ኮሚሽን ስደተኛታት ኣብ ኤርትራ ተመርኪሳ ሬድዮ ጋሕታ ብዕለት 4/4/2017 ኣብ ዘቃልሐቶ ዜና ኣብ ውሽጢ ሓደ ሰሙን 313 ኤርትራውያን ካብ ኤርትራ ተሰዲዶም ናብ ኢትዮጵያ ከም ዝኣተውን ብተወሳኺ ኣብ መንጎዞም ዝተሰደዱ ብዙሓት ቆልዑን ደቂ ኣንስትዮን ከም ዝርከብዎም ሓቢራ። ኣብዚ እዋን እዚ ኣብ ኤርትራ መንባር ኣዝዩ ከቢድ ኩነታትን ኣብ ዝኸፍአ ጥርዙ በፂሑ ምህላው እናጎልሐ ይኸይድ ምህላው ተፈሊጡ። ክቡራትን ክቡራንን ሰማዕትና ንሎሚ ዘዳልናልኩም ዜና ኣብዚ ድምድም ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳልዩ ንስኻ መንእሰይ ወንስኻ ናይ ሎሚ ተስፋ ናይ ጽባሕ ራእይ ንስኻ ዘርከበ ኸውጠጢ ሌልኻ ተደንግጸኒ ናለኻ መንእሰይ ኣይትዛነ ብፍርሒ ኣርኣያ ደኣኹን ናይ ቃልሲ መራሒ ከይትኸውን ናይ መላኺ መሳርሒ ኢድካ ኸይሃብካ ንውልቀ መላኺ ጸግዐ ህዝብኻ ኾይንካ ደውበል ንሓቂ ከምኡ ጽቡቕ ንስዩ ዘምሕረልካ ኤርትራዊ መንእሰይ ኣድሕና ሃገርካ ካሊእ ኣይትጸበ ዘራይ ዝኾነካ ውዕይ ዕድመ ሓይሊ ኣይንስኻ እንዲኻ እንታይ ደኣሞ መንእሰይ ደሃይ ኣጥፊእኻ ተዛኒኻ መስለኒ ኣብ ድቃስ ሳርፊድካ ኔውበሎ በለጽ ኔውበሎ ክፍኣት ጸላኢኻ ይትሕቆፍ ናይ መንገዲ ጥፍኣት ደመኛ ህዝብኻ ዘቁፀረ ዓመታት ጸላኢ ሓቂ ጸላኢ ሰናያት ዓድኻ ዘጥፍኤ ብወፋሮሱ ሰዓት መንእሰይ ሕቶ ይባ መልሰለይ ብቶሎ መላኽኮ ብትብዓት ይዝዑሎ ወረኽሳ መዓሲኻ ብፍርሒ ክትቅሎ ተበራበር ደኣ ግዜ ብግዜኻ ይሓልፍ ኣሎ ንፈጣሪ ተመርር ቅልጽምካ ኾኑ ኣይትዛነብ ወይ ትተሃመል ጉልበትካ ይዝመጽእ ናይ ክብርኻ መሰል ጸድፊ ስገሮ ሰሪሕኻ መሳለል ልዕልና ሓጊ ኣብ ዓድኻ ኽትከል ብርሃን ክውላዕ ኽቕንጠድ ጸላም ቃልሲዩ ኽብረት ንሓዞ ትዕማም ትባዕዳኣ መንእሰይ ወጊድካ ምቁሳም እምበርከ መላኺ ኸሽካዕልል ኣብ ልዕለና እንተደለየ ኣስረና እንተደለየ ቁሽምደና ልብና ሰሊቡ ብፍርሒ ዝውሓጠና እንዳሞትና ነጣቕዕ መዓስሞ ተሳኢና
نعو خننابر هاجر ستفعل معاس مهاليو خافر حز خف أفكالو جيمو مأذن كذا طفء هويتا البود كاس خل مثل إرتراوي زنديو بلك صورو خير راجع فيز وي خطأ بترو مزيزو أكندي ملاخذ أنتم سبات تبعت ندي على الكحرنات نفرحنس عراخبك تفات عنوات ناس النات كركب كبك أجلانات ندحنات نكالس عدنا خيط أفقات إذا إد كان بيل قريفنا عشنات عدنا خنونن نفتصم جميل نقفيتاي جنا يكونن كلنا سبحبو سبتبعت نريهم علنا قنعنات حنقطهم ندحنات حزبنا قالتي مريصهم كدرب أباينا هيا نسعبو محابيرنا كلنا هاجراويان نخون تورمس قديفنا سلازي تزاني من اسي إرترا تبرابر عدقا خيط أفقت بخلا نقوزا ما يتقماني وهاي ويلا انبر تريقال لخا دسكيلا حزبات انيتو نسخاسو سلازي تزاني من اسي إرترا تبرابر عدقا خيط أفقت بخلا نقوزا ما يتقماني وهاي ويلا انبر تريقال لخا دسكيلا حزبات انيتو نسخازو ملكي فرس حقينجس كاب حوهم حقوس يماني لوزان سويسرلاند عبودنا عالم صغير كاي تقرقر نمثل كدوبل سقم كحبك وقالي حد نركات الروم شكر كحسقرو وقالي نمثل كدوبل سقم كحقالل كبرنا سمعتنا زي مدب مدرن استمهرون بشحن 1999 عام تمهرت ببروفيسور مدهانيت سفاسيان استواهبه مدري خوينو سقاب أبزوان نزلو كنتات أصبيقو سلزقلت أب 10 كفالات كنقرب لكم الناس إذا مدرزي بزعبا بحريات سرعات إرترا كنتات وقع إرترا مس قربا بتهاجرات بحفشة كنتات وقع مس إثيوبيا بسفحو وزتزت تغاللو خوينو أمتشرشا هاجراو النت بمقلات مني هاجراوي زبرها استمهرو زت تغالل مخانو نحبر سناي مكتتال نمنيلكم إزي راديو أداليو إرترا هاجراونت مالتن بعر نهزب إرترا مفقار مالتيو كابراس كاسر سابراس دميرا كاب دسيتاتن دندس كيح بحرن كساب دباتنا مستيبقى نزلو كل حزبنا نخريستيانو نسلامايو نمتحتو نخبساو مفقار مالتيو نو كلو حزب زي فقر سب إرتراو هاجراوي خبل أيقبون مرئيكا تم ورسمعكا تم مرئيكا تم ورسمعكا تم ملتتهاجا أبوكا إنكم زخبركمن سمعتي امبار نتو زلعاله نايدب ጉዳይ አይኮነ ናይስተቀተሉ ሰባት አይኮነ እንታይ ዳዩ መንስኤ ናይቱግ ጉዳይ ኢኮኖሚው ኢሎም ዝአምኑ ብዙሓትዮም ብፍላይ ወገን መንግስት ኢትዮጵያ ህዝባዊ ግንባር ነትሽግር ዝወልዖ ካብ ኢትዮጵያ ዝረኽቦ ዝነበረ ረብሓታት ስለ ዝጎደሎ አጸቢቑ አኽጎድሎም ኻኑ ስለ ዝተረደዩ ዝብል አራእይ ኣሎ መራሕትን ካድረታትን ህዝባዊ ግንባር እትሽግር ምስ ኢኮኖሚ ወላ ሓንቲ ዝራኸብ የብሉን ናይዶብ ሽግር እምበር ናይ ካልእ ሽግር አይኮነን ይብሉ ንኣብነት ቁጠባዊ መኻሪ ባንካ ኤርትራ ፕሮፌሰር አብርሃም ኪዳነ ክንደሰብ ይብል ናይዙ ግእዝ ጠንቂ ቁጠባ አይኮነን ጠንቂ ናይዙ ግእዚ ናይ ስርዓት ወያኔ ግዝአት ናይ መስፍሕፋሕ ሕርፋን እዩ ቁጠባዊ ውግእ ነይሩ እንተዝኸውን ብጠበንጃ ምውጋእ ኣይመድለየን ሃገራት በዝገባ ብዙ ኮናን ቁጠባዊ ውግእ ዘካይዳ ቁጠባዊ ውግእ ኣብ ዕዳጋ ብዋጋን ዓይነት ፍርያትን ብምውድዳር ዕዳጋታት ብምሓት ወዘተረፈ ይዝካየድ ይብል ሓቂዩ ብፍላይ ኣብ መንጎ ምዕብላት ሃገራት ዝካየድ ቁጠባዊ ቃልሲ ብብረት ዘይኮነስ ብሰላማዊ ውድድር እዩ ግን ናይ ኢኮኖሚ ጸገምን ስስዕን ቅንዕን ስግኣትን ዝመንቀሊኡ ውግኣት የልቦን
ኣይነበረውን ክብለና እንተ ኮይኑ ፕሮፌሰር አብርሃም ትጋገለኻ ንብሎ ምዃኑ እኳ እቲ ውግእ ምስ ኢኮኖሚ ዝተተሓሓዘ ምዃኑ ካብ ገሊኡ ዘራረባ መራሕትን ካድረታትን ህዝባዊ ግንባር ገለ አንፈታት ይርከብ እዩ ኣብ ጽሑፋት ህዝባዊ ግንባር ነዚ ውግእ ዝብዝርኢ ጥልመት ዝብል ቃል በተደጋጋሚ ይጥቀስ መንግስቲ ኢትዮጵያ ጠሊሙና ዝብል ምዕዝምዛም ይርአ ምዝብ ዝተተሓሓዘ ፕሮፓጋንዳ ህዝባዊ ግንባር ብፍላይ ንኣቶ መለስ ዜናዊ ንሒራት ክዕዎ እዩ ሓዳስ ኤርትራ ፎቶግራፉ ብሕታም ምስ ጥልመት ዝከር ገጽ ክሳብ ምባል በፂሓ መራሕትን ካድራትን ህዝባዊ ግንባር እቲ ዝተጠልመ ጉዳይ እንታይ ከም ምዃኑ ኣይነግሩን እዮም ብዝርዝር ኣይገልጽዎን ጥራይ ዘይኮነ ብሓፂሩ እንተኾነውን ኣፂሮም ኣይጠቕስዎን እዮም ስለምንታዮም ዘይገልጽዎን ተተባህለ ኣነ ናይ ግምት መልሲ ጥራይ ክህልወኒ ዝኽእል እቲ ግምተይ ከዓ እዚ እዩ መንግስቲ ህዝባዊ ግንባር እዚ ውግእ እዚ ብዛዕባ ዶብ ኢሎም እዮም ዝነቕፁ እታ ምስምስ ዶብያ ብዛዕባ ዶብ ጠሊሞምና ኸይብሉ እንታይ ዝጥለም ክህሉ ኢሉ ብዛዕባ ዶብ ደኣ ስለ ዘብል ምልኩዕ ኣይኮነን ዳሓር ከዓ ዶባት ክልተ ሃገራት ብኣህጉራዊ ስምምዓትን ኣህጉራዊ ሕግን እምበር ብናይ ውድባት መብፅዓታት ወይ ማሕላታት ኣይኮነን ዝግዛእ ብዛዕባ እቲ ካልእ ሓቀኛ ተጠሊሙ ዝበሃል ነገር ምዝርዛር ከዓ ነዛ ዶብ ትብል ምስምስ ክትዕብልላ እያ ስለዚ ነዛ ዶብ ትብል ምስምስ ንምሕላው ነታ ጥልመት ዝብልዋ ነገር እንታይ ምዃና ዘርዚሮም ኣይገልጽዋን መንግስቲ ህዝባዊ ግንባርን መንግስቲ ኢህአዴግን ዝተፈላለዩ ውዕላት ነይርዎም እዮም ንኣብነት ንጸጥታውን ወተሃደራውን ምክልኻል ዝምልከቱ ውዕላት ነይርዎም ክሳብዚ ናይ ሕጂ ሽግር ዝለዓል በዚ መዳያት እዚ ኣብ መንጎ ክልቲኡ መንግስታት ምትሕብባር ነይሩ እዩ ስለዚ ህዝባዊ ግንባር ተጠሊምና ክብሉ ከለዉ ብዛዕባ እቲ ኣብዚ መዳያት ዘሎ ጉዳያት ኣይመስለንን ዝጠለሙ ምዃኖምን ዘይምዃኖምን መንግስቲ ኢህአዴግ ብርግጽ ይፈልጡ ከም ዝብልዎ ከዓ ዝጠለምዎ ነገር የልቦን ንዓይ ከም ዝመስለኒ ህዝባዊ ግንባር ኣብዚ እዋን እዚ ጥልመት ክብሉ ከለዉ ብዛዕባ እቲ ኣብ ኢትዮጵያ ከም ድላዮም ክንቀሳቀሱን ሃብቲ ክድልቡን ዘኽእሎም ኩነታት ንኸብቅዕ ብመንግስቲ ኢትዮጵያ ዝተወስደ ውሳኔ እዩ እዚ ውሳኔ እዚ ንመሰረታዊ ትፅቢታትን ቁጠባዊ ትልምን መንግስቲ ህዝባዊ ግንባር ኣፍሽልዎ እዩ ነዚ ነጥቢ እዚ ንምርዳእ ህዝባዊ ግንባር ቁጠባዊ ንምስሳን ከም ትሑዝ ገይሮም ቆፅሮምዎ ዝነበሩ ምዝምድና ኢትዮጵያን ኤርትራን ዝተተሓሓዘ ኢኮኖሚያዊ ዕድላት ንዕኡ ከረጋግጾ ዝተባህለ ፖለቲካዊ ምቅርራባት ክልቲኡ ሃገራት ኣብ ፅብፃብ ምእታው ኣድላይ እዩ ንኢኮኖሚ ብዝርኢ ግምታት ናይ መንግስቲ ህዝባዊ ግንባር እንታይ ነይሩ ብዛዕባ እዚ ብዙሓት ተዓዘብቲ ርእቶታት ሂቦም እዮም ብናታይ ኣረኣእያ ሓንቲ ኣብ ካናዳ ዝምቕማጣ ዶክተር ኣዜብ ዘማርያም ዝተባህለት ምህርቲ ዝሃበቶ ርእቶ ብሕፅር ዝበለ መልክዕ ነቲ ግምታትን ትፅቢታትን ዘጠቓልሎ እዩ ንሳ ከም ትብሎ ናይ ነፃ ኤርትራ ማለት ናይ ህዝባዊ ግንባር ኤርትራ ቁጠባዊ ህይወት ኣብዘን ስዕባ ዓበይቲ ግምታት ወይ ትፅቢታት ዝተመስረተ እዩ ነይሩ ሓደ ብዝተፈላለየ ፅሩይን ዘይፅሩይን ኣገባባት መትከል መሓላለፍ እዩ ክልተ ኤርትራ ነቲ ሰፊሕ ዕዳጋ ናይ ኢትዮጵያ ንመሸጣ ኢንዱስትርያዊ ፍርያታ ክትጥቀመሉ ብእለውቲ ከዓ ሕርሻዊ ማእቶት እንኮላይ ምግቢ ካብ ኢትዮጵያ ክትረክብ እያ ሰለስተ ስለ ኣገልግሎት ወደባት ኤርትራ ካብ ኢትዮጵያ ብዙሕ እቶት ክርከብ እዩ ኣርባዕተ ኣብ ወፃኢ ሃገራት እንኮላይ ኣብ ኢትዮጵያ ዘለዉ ኤርትራውያን ንዓዲ ገንዘብ ክሰድዮም ሓሙሽተ ኣብ መንጎ ምዕራባውያንን ዓረባውያንን እናተገላበጥካ ማለት ሓንሳብ ምስቲ ሓንሳብ ከዓ ምስቲ ሓደ እናሻረኽካ ካብ ክልቲኡ ጉጅለታትን ካብተን ንሳቶም ዝናብይዎን ዝተፈላለያ ኣህጉራዊ ውድባትን ዱልዱል ቁጠባዊ ደገፍ ክልገስ እዩ ሽዱሽተ ኣብ ቀይሕ ባሕሪ ዝርከብ ፔትሮልዮም በንዚና ዘይቲ ተሸይጡ ገንዘብ ከምፅእ እዩ ሸውዓተ ከምኡ ከዓ እቲ ፍሉይን ብሉፅን ዝኾነ ክእለትን ዓቕምን መንግስትን ሓይሊ ዕዮን ኤርትራ ከፍርዩ ዝብላየን ነይረን መብዛሕተን ዘን ትፅቢታት እዚኣተን ን7 ዓመታት ዝሰርሓ ይመስላ ነይረን እዚ ማለት ካብ 1991 ክሳብ 1997 መንግስቲ ህዝባዊ ግንባር ብር ብምጥቃም ምስ ኢትዮጵያ ከዓ ናይ ነፃ ንግዲ ወይ ዕዳጋ ስምምዕ ብምፍራማ ኣብ ኢትዮጵያ ዝነበሩ ኤርትራውያን ከዓ ሙሉእ ናይ ምስራሕ ፍቃድ ስለ ዝነበሮም ብዙሕ ካብቲ ትፅቢታት ዳርጋ ዝማላእ ይመስል ነይሩ ፍርያት ኤርትራ ኣብ ኢትዮጵያ ብነፃ ይሽየጥ ነይሩ ኤርትራ ንኣገልግሎት ወደባት ኣብ ዓመት 1 ቢልዮን ብር ትረክብ ነይራ በቶም ኣብ ኢትዮጵያ ዝነበሩ ኤርትራውያን ብዙሕ ገንዘብ ይስደድ ነይሩ ከምኡውን ካብ ምዕራባውን ዓረባውን ለገስቲ ሃገራት ኣገዳሲ ሓገዛትን ለቕሓታትን ይርከብ ነይሩ ናይ ላምባ ፔትሮልዮም ነገር ግን ገና እዩ ዘሎ ድህሰሳ ይግበር ኣሎ ዝርከብ ምዃኑ እንተተረኺቡ ከዓ ክንደይ ዝኣክል ምዃኑ ገና ኣይተፈልጠን እቲ ኤርትራውያን ብክእለት ፍሉያትን ብሉፃትን እዮም ዝብል ኣባህላ እኳ ምግናን ካብ ምዃን ኣይሓልፍን እዩ እቲ ርክክባት መንግስቲ ህዝባዊ ግንባርን መንግስቲ ኣዲስ ኣበባን ክሕርፍፍ ዝጀመረ
ህዝባዊ ግንባር ባጤራ ናቕፋ ምሳውፅኡ እሞ መንግስቲ ኢትዮጵያ ከዓ ንግዳዊ ርክክብና ብሌተር ኦፍ ክሬዲት ማለት ብዶላር ኣቢልካ ክኸውን እዩ ኢሎም ዝወሰኑ እዩ እቲ ዝነበረ ናይ ነፃ ንግዲ ስምምዓት ተሪፉ ማለት እዩ እምበኣር ህዝባዊ ግንባር ጥልመት ክብሉ ከለዉ ብቐዳምነት ነዚ ማለቶም ይመስል ንኣብነት ኣብ ሰቲት ዝተባህለ ጋዜጣ ህዝባዊ ግንባር ከምዚ ዝስዕብ ነንብብ መንግስቲ ኢትዮጵያ መታን ንኤርትራ ብቁጠባ ከዳኽሙ ንግዲ ኣብ መንጎ ኤርትራን ኢትዮጵያን ብዶላር ብምግባር ከምዘይዓይ ገይሮም ይብል ከምዚ ዝበለ ጽሑፋት ህዝባዊ ግንባር እቲ ስምምዓት ንኢትዮጵያ ኣርባሒ ከም ዝነበረን እቲ ስምምዓት ብምትራፉ ከዓ ዓቋይ ኢትዮጵያ ተጎዲኡ እናበለ የስተንትን እቲ ዝነበረ ናይ ንግድን ካልእ ስምምዓትን ስለምንታይ ከም ዝተረፈ ብወገን ኢትዮጵያውያን ዝወሃብ ገለጽ ኣሎ ንሳቶም ከም ዝብልዎ እቲ ብ1993 ኣብ መንጎ ክልቲኡ መንግስታት ዝተፈረመ ናይ ምሕዝነትን ምትሕብባርን ስምምዕ መሰረት ናይቲ ቀፂሉ ዝመፀ ኩሉ ናይ ቁጠባዊ ስምምዓት እዩ ነይሩ እቲ መሰረታዊ ስምምዕ ናይ ሓባር ጥቕሚ ምርግጋጽ ኣብ ዝብል መንፈስን ዕላማን ዝተመርኮሰ እዩ ዝነበረ ብሓፈሻዊ ዘራርባ እቲ ስምምዓት ናፃ ምንቅስቃስ ናይ ኣቑሑትን ኣገልግሎትን ሓንፂፁ ግን ከ እተን ሃገራት ኤርትራን ኢትዮጵያን ነቲ ኣቑሑት ኣብ ውሽጠን ንኽጥቀማሉ ጥራይ ምዃኑ ይንፅር ብኻልኣት ዘራርባ ኤርትራ ካብ ኢትዮጵያ ወይ ኢትዮጵያ ካብ ኤርትራ ብዘይ ቀረፅ ብብር ፍርያት ገዚኣ ናብ ካልእ ዓዲ ብዶላር ይኹን ብኻልእ ሃርድ ካረንሲ ክትሸጦ ማለት ኤክስፖርት ክትገብሮ የብላን ይብል ነይሩ ማለት እዩ መንግስቲ ኢትዮጵያ ከም ዝብሎ ነፃ ተዓዛባውን ከም ዘረጋግፅዎ መንግስቲ ህዝባዊ ግንባር ካብ ኢትዮጵያ ቡን ብብር እናገዝአት ንወፃኢ ብዶላር ኤክስፖርት ትገብር ነይራ ብተወሳኺ እውን ኢትዮጵያ ከም ትብሎ ወከልቲ መንግስቲ ህዝባዊ ግንባር ኣብ ኢትዮጵያ ጸሊም ዕዳጋ እናዋፈሩ ንብር ኣሕሲሮም ብምሻጥ ዶላራት እናዓደጉ ነቲ ኢኮኖሚ ናይ ኢትዮጵያ ይጻብእዎ ነይሮም ዝም ብምርኣይ ኢትዮጵያ ነቲ ነፃ ቁጠባዊ ምንቅስቃስ ኣብ መንጎ ክልቲኡ ሃገራት ሓጹራት ክትገብረሉ ጀሚራ እቲ ዝምድና ክልቲኡ መንግስታት ኣጸቢቑ ናይ ቅርሕንቲ ማእዝን ዝሓዘ ህዝባዊ ግንባር ናቶም ባጤራ ናቕፋ ከውፅኡ ከለዉ እዩ ኣብ ጎቦ ጽንዓት ተሰቂለ ክዝክር ስድራይ ምስልኹ ግድን ኮይኑ እምበር ፍቕሪ ሃገር መዓስ ሃሲሱ ዝኹንኹ እልእ ከለኹ ንፋስ መርኦ መልእኽቲ ጽንዓት ኣዕቲረ ሕነቕ ምእትዝታ ተፃዊረ ኣብ ሓዳ ስድራ ጽኢለ ኣብ ጎቦ ጽንዓት ተሰቂለ ክዝክር ስድራይ ምስልኹ ግድን ኮይኑ እምበር ፍቕሪ ሃገር መዓስ ሃሲሱ ዝኹንኹ እልእ ከለኹ ንፋስ መርኦ መልእኽቲ ጽንዓት ኣዕቲረ ሕነቕ ምእትዝታ ተፃዊረ ኣብ ሓዳ ስድራ ጽኢለ ዕላማ ሃገር ኣኪቡና ነፍሲ ሰኑ ደምና بحد قوا እንላሰብ ኣብ ግድድም ሞት ንርከብ መበቆል ስድራ ንኽት ነብራ ዝፋን መንነት ክትዓጥራ ምናልባት ጽዋዕ መባዕ ኮይነ ተዘይመጻኹ ኣካል መንፈሰይ ጸይሮም ሰብ ስድራይ ከመጽኹም እዮም ብሓባር ስድራኹም እዮም ስድራ ገድሊ ተቐበልዎም ብዕሊ ኣደየ ንሳኺ ረዚን ትረዚን ታሪኽ ኣደየ ቦታ ክበሪኽ ኣቦየ ንሳኻ ረዚን ትረዚን ታሪኽ ኣቦየ ቦታ ኸበሪኽ ስድራና ክብርኹም ታሪኽ ጽንዓት ተሰቂለ ክዝክር ስድራይ ምስልኹ ግድን ኮይኑ እምበር ፍቕሪ ሃገር መዓስ ሃሲሱ ዝኹንኹ እልእ ከለኹ ንፋስ መርኦ መልእኽቲ ጽንዓት ኣዕቲረ ሕነቕ ምእትዝታ ተፃዊረ ኣብ ሓዳ ስድራ ጽኢለ ጽንዓት ተሰቂለ ክዝክር ስድራይ ምስልኹ
قدن كوين بر فقري حجر مقاس حاسسو زخنخون قلق كلخو نفاس مرور من اخت تنقى تعتيري حنق نقتزتا تتاويري أو حدا سدرات ميلي على خكر أكيبنا النفس سنو دمنا بحد قوى إن لازم أكيد تموت نركب ما بقول سدرا لخت نبرأ زفان من نتك أطرا من البطوة مباع كوينة تزيمة تخو أكل من فسيتيرهم سب سدراي كما تخم يوم بحابر سدراهم يوم سدرا قدلي تقبلوهم بقلي عادي مسخر زين ترزين تاريخ عادي بوتاق بالريخ أبوي مسخر زين ترزين تاريخ أبوي بوتاق بالريخ سدرنا قبلهم تاريخ تساقلي كسكر سدراي مسلكم قدم كوين بر فقري حاجة ما أصحاسيسو زخرخم قلق كلخو نفاس مرور بالأخت تنقى تعتيري حنق نقتزتا تتاويري أب حدا سدرات ميلي على خكر أكيبنا النفس سنو دمنا بحد قوى إن لازم أبكد تموت نركب ما بقول سدرا نخت نبرأ زفان من نتك أطرا كبران سمعتنا نحر ساعات زاكل بخلتيو أنقاطات عربينيان تغرينيان زدالنا لكم مدبات أبزي دمدم كساب زمتسو زلو غدام نراخب بسلام كنيو ريتوخمن حساباتكمن بزسعب إيميل كتلو قلنا عبي هنكوتا ألنا راديو أدال @gmail.com إزي نسا راديو أداليو دمسي حرنة ديمقراسن سلام سلام يحوت سلام سلام